سلام كبرات أخوات كما يدخلون لكم هراي مبار لما أنتي أزيو أبي زخنة تمكرو كريستوس جبرو تأمراتنا كنري زي بتعزيز لنا يو زا عدزيا زا هجرزيا إسرائيل زا عدزيا بدحري زلا دماني كتما ناين إياه أبناين حد أبي زخنة تأمراتي كريستوس جيرو مونا بتملختي كن كيدينا من البات دمت سمعته له تخونيكم زي بدحري زلو صلات زجبر زلو ناي مسلمنا ون أبزي علو مالتي ما بزخنا خينو نبتي ملختي كن كيدينا من البات منتصر كجبري مخنيات زات حياة زيابر تأتسل زلا سلازي كتفقد ليكم مالتي حرايم بار حجنا بتي ملختي كن كيدينا كن ميجن صلات كن جبرينا ما نسألي قدسن صادق انزخونك املاخ ازينا نمسكنا كلنا واغزيابير املاخ لعل كله هلاونت كامسانا كخون بمنفس قدس كابيلكا كتمرحنان كتزاربنان نايزل عالم هيوت ورستخن كون كاني نعنا زخون ملختي وانا وزخونه ملخت كتبنا يتصلي سلات عبي محرد كاتبل باسم يسوع كريستوس امين እሺ ከምቲ አዲ መዝበልኩዎ እግዚአብሔር ካብ ዝገበሮ ዓቢ ዝኾነ ስራሕ ኣብ ከተማ ናይን ክንሪኢና እዚ ድማኒ ኣብ ወንጌል ሉቃስ ምዕራፍ 7 ኢና ንረኽቦ ወንጌል ሉቃስ ምዕራፍ 7 ካብ ቁጽሪ 11 ጀሚረ ከንብቤ ወንጌል ሉቃስ ምዕራፍ 7 ንጽቢሕት ድማ ኮነ ናይን ናብ እትበሃል ከተማ ከደ ምስኡ ኸዓ ሓያሎ ካብ ደቀ መዛሙርቱን ብዙሕ ህዝብን ከዱ ምስ ኢየሱስ ማለት እዩ ናብ ኣፍ ደገ እታ ከተማ ምስ ቀረቡ ናብዛ ከተማ ናይን ኣፍ ደገ ማለት እዩ እነሆ ሞት ተጸይሩ ወፀ ንሱ ነድዩ ሓደ ወዳ ነበረ ንሳ ኸዓ መበለት እያ ብዙሓት ደቂ እታ ከተማ ኸዓ ምስኣ ነበሩ ጎይታ ምስ ረኣያ ደንገጸላሞ ኣይትብከይ በላ ንርኢ ለና እግዚአብሔር ጎይታ ኣዝዩ ዝድንግጽ ብሓቂ ሩሕሩሕ ኣቦይ ዘለና ሩሕሩሕ ዝኾነ ኣምላኽ መድሓኒ እዩ ዘለና እሞ በይኑ ሓደ ወዳ ዝነበረ እዩ ሞይቱ ክርስቶስ ማለት ናብታ ከተማ ከኣቱ ክመጽእ እንከሎ ንርአዮ ብዝነስተውዕሎ ንምንታይ ዕላማ ኢየሱስ ዝኸይድ ዘሎ ናብዛ ከተማ ወንጌል ክሰብኽ ብዛዕባ ምድሓን ብዛዕባ እቲ ሰማያዊ ዝኾነ ነገር ክነግሮን እንተኾነ ግን ሰይጣን ኩሉ ግዜ አንጻር እዩ ዝሰርሕ ስለዚ ነቶም ሰባት ኢየሱስ ናብታ ከተማ እናኣተወ ከሎስ ነቶም ሰባት ግና እንታይ ክገብሩ ንኽወፁ ካብታ ከተማ ሰይጣን ይገብር ኣሎ ማለት እዩ እሞት ሰብ ዝሞተ ከቀብርዎ ኢሎም እዮም ዝኸዱ ዘሎ ብርግጽ እንተኾነ ግን ሰይጣን ኩሉ ግዜ ሰብ ናይ ኣምላኽ መልእኽቲ ክሰምዕ ኣይደልዩን እሞ ኣብዚ ግን ክርስቶስ ነቲ ሰይጣን ብሰንክናቱ ስሕተት ዝመፀ ሓጢኣት ሞት ዘስዕበልና ኢየሱስ ክርስቶስ ክጥቀመሉ ከሎ ነቲ ሞት ሰባት ንዕኡ ንኽኣምኑ ንኽሰርሓሉ ከለና ንርኢ ኣዝዩ ደስ ዘብል እዩ ብሓቂ እሞ ቃል ኣምላኽ ከምዚ ይብል ጎይታ ምስ ረኣያ ደንገጸላሞ ኣይትብከይ በላ ቀሪቡ ነቲ ቃሬዛ ተንከዮ እቶም ጸወርቲ እውን ደው በሉ ንሱ ኸዓ ኣታ ጎበዝ ተንስእ እብለካ ኣለኹ በሎ እቲ ሙት ተንሲኡ ተቐመጠ ምዝራብ እውን ጀመረ ነዲኡ ድማ ሃባ ኣምላኽ ዝተመስገነ ይኹን ንርኢ ለና ክርስቶስ ኣተንሲኡ ነዲኡ ክህባ ከለና ንርኢ ንኹሎም ፍርሃት ሓዞም ዓብዪ ነቢ ተንሲኡልና ኣምላኽ ንህዝቡ በጽሐ እናበሉ ኸዓ ንኣምላኽ ኣመስገንዎ እዚ ወረዚ ድማ ብዛዕባኡ ኣብ ኩላ ይሁዳን ኣብ ጎደባታታን ተሰምዐ ኣብ ኩላ ይሁዳን ኣብ ኩሉ ጎደቦታታን ተሰምዐ ንርኢ ለና ስለዚ ብዙሓት ንኣምላኽ ኣመስጊኖሞ ስለዚ ነገር እዚ ክብራት ኣሕዋትን ኣሓትን ብሓቂ ኣብ ህይወትና እንታይ ኣሎ ማለት ካብ ኣምላኽ ከንቅፈና ወይ ናብኡ ንኸይንመጽእ ወይ ድማ ኢየሱስ ናባና እናመጸ ከሎ ንዓና ኣንጻሩ ክንጓዓዝ ዝገብረና ነገር እንታይ ክህሉ ይኽእል ይኸውን ብርግጽ ኣብዚ ኩነታት እዚ ክርስቶስ ክረኽበና ይኽእል እዩ ምናልባት ኣበየናይ ኩነታት ሃሊና ብዘይገድስ እግዚአብሔር እሙን እዩ ልክዕ ከምቲ ቶም ህዝቢ ናይዛ ከተማ ናይን ዝወፁ ዝነበሩ ካብታ ከተማ ዝሃድሙ ማለት ንኽቀብርዎ ኢሎም ዝኸዱ ዝነበሩ ክርስቶስ ነቲ ኣጋጣሚ ተጠቂሙ ነቲ ምኽንያት ተጠቂሙ ናይ መውፅኦም ከድሕኖም ንዕኡ ከኣምኑ ዝገበረ ልክዕ ኣብዚ ግዜ እዚ ድማኒ ብዝኾነ ይኹን ብዘይገድስ እንታይ ይኹን እቲ ምኽንያት ናይ መውፅኢና ወይ ድማ ካብ ክርስቶስ
كألينا زخل زخنا نجار نتحلو بزي قدس كريستوس نزل نجار زخت كامل يخيل تحطه زلوجن فقارنيا تدينا لك كم تتهم كتما ناين أبتجزي تزنابرو نكريستوس اتناعت سرح كسرح نعوك سمعوه فقارنيا تزخونو دوز بولو نسخاتكم من أنخا كريستوس كزاربنا خدر لخلو لومي وين بزا ساعات زي أمنال بات زي دمس إذن سمع لنا برقص قال أملاخنا نرئز لنا كريستوس يزاربنا له كزاربنا خلو لبنا نخفت له مو እግዚአብሔር ናይ በሐቅ ነዚ ነገር እዚ ተጠቅሙ ምድሓን ክህበና ድልዋት ከአኹን ከውን በሐቅ ንዑኡ ነቲ ባህ ዘብሎ ነገር ክንሰርሕ አምላኽ ብጸጉን በመንፈሱን ይደግፈና መጽሐፍ ቅዱስ ክዛረብ ከሎ አብ መጽሐፍ ኢዮብ ምዕራፍ 22 ቁጥር 23 ናብቲ ኩሉ ዝኽእል እንተ ተመለስካ ንዓመጻ ካብ ድንኳንካ እንተ ተርሓካዮ ከም በሐድሽ ክትስራሕ ይኻይብል እግዚአብሔር ከም በሐድሽ ክሰርሐና ድልዋት ክንከውን አምላኽ ብጸጉን በመንፈሱን ይደግፈና ንጸልይ زال الماوي أبو تمسكن نعنا زخون عبيت مرتس لزهبكنا إخبار نسخة كل جزء هياو أملاخيخا فتسيم كزيت حد جنان زيت جرفنان نمدحنا تحسب إخبار أملاخ تتنقلنا خام وكبرين أخايخن وإخبار كم تنسخة حق صلوا خلنا خنبر تسقخا أبزحلنا كاب حتى كنرح نأخذ توفي نأخذ تقدس هيوت كلوانا كم تي إتوم حزبي نايتا كتمانين كوزون كلو أم مجدي زرخب كيوم إخبار نبتا كتمان خد أتو وانجيل نخسبخ زنبرك علامة بدي زكات أمام مخنيات كعنكف زخل زنبرة كنتات إخبار نعوت تكيمك مدحان بزمتس مجدي الصراحة لومي دماني كابخا كرح الناس هك نزخنا نجرن تلو ويونا بهوت ناس فت أمزخنا نجرن تلو نسخان نعوت أمر لمو مدحان كتبنا يتسلم نسمع زبالة كله تجارب مدحان كاكتب كأني ويتايد دلوات كخانو لبهم كتنكفي لمنكا سلا كله نجار تمسكن بسم يسوع كريستوس آمين